ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ሶኒ 1 ሓምለ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ንኡስ ዞባ ኣፍዓበት ኣተግበርትን ተግበርትን ኣካላት ዝተሳተፍዎ ዘተ ኣብ መደባት ልምዓት ተኻይዱ። ማሕበር ኣርባሕቲ ንህቢ ንኡስ ዞባ ሎጎ ዓንሰባ ውሕስነቱ ዝተረጋገጸ መዓር ብርትዓዊ ዋጋ ንምቕራብ ይሰርሕ ኣሎ። ኣብ ከተማ ዓዲ ቀይሕ ንቕሓት ሕብረተሰብ ንምብራኽ ዝዓለመ ጎስጓስ ዕቃበ ቅርስታት ተኻይዱ። ኣሜሪካን መሻርክታን ኣብ ኤስያ ምስ ኔቶ ዝመሳሰል ኪዳን ንምምስራት መደብ ከም ዘለወን ተገሊጹ። ኤውሮጳዊ ሕብረት ኣብ ልዕሊ ቤላሩስ ተወሳኺ እገዳ ከም ዝወሰነ ሓቢሩ። ፓኪስታን ካልኣይ ዙርያ ምምላስ ዘይሕጋውያን ኣፍጋናውያን ስደተኛታት ከም እትጅምር ኣፍሊጣ። ዝርዝር ዜና። ኣብ ንኡስ ዞባ ኣፍዓበት መደባት ልምዓት ብልዑል ተሳትፎን ውህደትን ህዝብን ሰራዊትን ንምስልሳል ዝዓለመ ዘተ ብ25 ሰነ ተኻይዱ። ኣብቲ ኣባላት ባይቶ፣ ኣመሓደርትን ኣካየድቲ ስራሕን ምምሕዳራት ከባቢ፣ ኣዘዝቲ ሰራዊትን ክኢላታት ሕርሻን ዝተሳተፍዎ ርክብ ኣብ ኩለን ምምሕዳራት ከባቢ ክትግበር ተወጢኑ ብዛዕባ ዘሎ መደባት ልምዓት መብርሂ ተዋሂቡ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ መግለጺኡ፣ ካብ መጀመርያ ወርሒ ሓምለ ጀሚሩ ብተሳትፎ ህዝብን ሓይልታት ምክልኻልን ሰፊሕ ንጥፈታት ምዕቃብ ማይን ሓመድን፣ ምጽጋን ጽርግያታትን መእለይ ወሓይዝን ከምኡውን ንጥፈታት ምግራብ ክካየድ ምዃኑ ሓቢሩ። ኣዛዚ ኣብቲ ከባቢ እትርከብ ኣሃዱ ሓይልታት ምክልኻል ኮሎኔል ሃብቶም ከሰተ ብወገኑ፣ መነባብሮ ህዝቢ ንምምሕያሽ ኣብ ዝሰላሰል ኩሉ መዳያዊ ንጥፈታት ክሳተፉ ምጽንሖም ብምጥቃስ፣ ነዚ ተተሊሙ ዘሎ መደባት ብኣድማዕነት ንምትግባር ዘለዎም ቅሩብነት ኣረጋጊጹ። ተሳተፍቲ ድማ በብኸባቢኦም ዘሎ ፍታሕ ዘድልዮ ጸገማት ጽሩይ ዝስተ ማይ፣ ከምኡውን ጽገና ዝጽበ ጽርግያታት፣ ዓግማትን መእለይ ወሓይዝን ብዝርዝር ኣቕሪቦም። ኣርባሕቲ ንህቢ ንኡስ ዞባ ሎጎ ዓንሰባ ሚኒስትሪ ሕርሻ ብዝገብረሎም ዘሎ ሞያውን ንዋታውን ደገፍ ተሓጊዞም ውሕስነቱ ዝተረጋገጸ መዓር ብርትዓዊ ዋጋ ንምቕራብ ኣበርቲዖም ይሰርሑ ኣለዉ። ወኪል ኤሪና ቀዳዊ ተወልደ ብመልክዕ ጸብጻብ ዘዳለዎ ትሕዝቶ ያሲን ሳልሕ ከቕርቦ እዩ። ንኡስ ዞባ ሎጎ ዓንሰባ ብማሕበር ተጠርኒፎም ዝነጥፉ ኣርባሕቲ ንህቢ ምህርቶም ብምዕባይ ውሕስነቱ ዝተረጋገጸ መዓር ብርትዓዊ ዋጋ ንምቕራብ ብውልቅን ብማሕበርን ደረጃ ኣበርቲዖም ይሰርሑ ከም ዘለዉ ተገሊጹ። ኣቦ መንበር ማሕበር ኣቶ ተኽለማርያም ኣልኣዛር ንኤሪና ኣብ ዝሃቦ ሓበሬታ፣ ምርባሕ ንህቢ ልዑል ጥበብን ክንክንን ዝሓትት ዓውዲ ሕርሻ ብምዃኑ፣ ኣባላት ነዚ ተገንዚቦም ሓያል ጻዕሪ ከም ዘካይዱ፣ ከም ውጽኢቱ ድማ ምህርቶም እናዓበየ ይመጽእ ከም ዘሎ ብምሕባር፣ መዓር ዘከፋፍሉሉ ክልተ ድኳናት ኣብ ተሰነይን መቐርካን ከፊቶም ከም ዘለዉ ኣረዲኡ። 500 ቆፎታት ዝውንኑ 85 ኣባላት ኣብ ማሕበር ተጠርኒፎም ከም ዘለዉ ዝጠቐሰ ኣቶ ተኽለማርያም፣ ሚኒስትሪ ሕርሻ ኣፍራይነት ኣባላት ማሕበር ንምድንፋዕ ሓገዝ ዘመናዊ ቆፎታት ከም ዝገብረሎም፣ ሳላ ዝረኽብዎ ሓገዝ ድማ እናተንቀሳቐሱ ምህርቶም ኣብ ምስሳን ከም ዝርከቡ ብምግላጽ፣ ንዝለዓለ ውጽኢት ሓገዝ ዘመናዊ ቆፎታትን ካልእ መሳርሒታትን ክግበረሎምን ሞያዊ ምኽሪ ክልገሰሎምን ኣተሓሳሲቡ። ኣባላት ማሕበር ብወገኖም፣ እቲ ንኡስ ዞባ ዝውንኖ ተፈጥሮኣዊ ጸጋታት ምስቲ ሚኒስትሪ ሕርሻ ዝገብረሎም ሞያውን ንዋታውን ደገፍ ንምርባሕ ንህቢ ምቹእ ምዃኑ ብምሕባር፣ ብውልቅን ብባህላዊ ኣገባብን ዝነጥፉ ሓረስቶት ኣብ ማሕበር ክጥርነፉ መኺሮም። ክኢላ ምርባሕ ንህቢ መንእሰይ ጊላጋብር ሃብቶም ድማ፣ ኣብቲ ንኡስ ዞባ ካብ ዘለዉ ልዕሊ 2380 ዕስለታት ንህቢ፣ እቶም 1275 ብዘመናዊ፣ 115 ብጋብላዊ፣ ዝተረፉ 912 ድማ ብባህላዊ ኣገባብ ከም ዝራብሑ ብምግላጽ፣ ኣባላት ማሕበር ብሰብ ሞያ ንዝወሃቦም ምኽርን ማዕዳን ተኸቲሎም ምህርቲ መዓር ንምዕባይ ክጽዕሩ መኺሩ። ጨንፈር ሃማመተኤ ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ ሽዱሽተ ኣዋርሕ ንዘሰላሰሎ መደባት ዝግምግም ናይ ስራሕ መሻርክቲ ዝተሳተፍዎ ኣኼባ ብ26 ሰነ ኣብ ከተማ ኣፍዓበት ኣቃኒዑ። ሓላፊ ፖለቲካን ውዳበን ናይቲ ጨንፈር መንእሰይ ሱሌማን ዩሱፍ ኣብ ዝሃቦ ቃል፣ ትግባር ስልጠናታት ማሕበራዊ ስነ ፍልጠት ንውዳቤታት፣ ሞያዊ ስልጠናታት ንመንእሰያት ከምኡውን ምስፋሕ ጨናፍር ማሕበር ኣብ ትካላት ትምህርትን ጥዕናን ብዕቱብ ካብ ዝተሰርሓሉ መደባት ከም ዝኾነ ገሊጹ። ሓለፍቲ ንኡስ ዞባታት ኣብ ዘቕረብዎ ጸብጻባት ኣብ ገለ መዳያት ሕጽረታትን ብድሆታትን እኳ እንተነበረ፣ ኣብ መደባት ዋርሳ፣ ምብራኽ ፖለቲካዊ ንቕሓት ኣባላት፣ ተሳታፍነት ኣብ ሃገራውያን በዓላት፣ ንጥፈታት ባህልን ስፖርትን፣ ሓፈሻዊ ፍልጠት፣ ሞያዊ ስልጠናታት፣ ምሕያል ውዳቤታትን ካልእን ዕዉት ስራሕ ከም ዝተዓመ ኣብሪሆም። እቲ ኣኼባ ኣብ ከተማ ኣፍዓበት ምክያዱ ኣብ ዝተፈላለየ ንኡስ ዞባታት ዝካየድ ንጥፈታት ንምፍላጥን ተመክሮታት ንምቕሳምን ከም ዝሕግዝ ዝሓበረ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ድማ ኣብ መንእሰያት ዝትግበር ወፍሪ ክዓዝዝ ኣዘኻኺሩ። ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ ኣሕመድዲን ኣብ ዝሃቦ መዛዘሚ ቃል፣ ዝቐረበ ሃናጺ ርእይቶታትን ለበዋታትን ኣብ ኣድማዕነት ስርሖም ሓጋዚ ከም ዝኾነ ብምሕባር፣ ብቑዕ ፍልጠት ዝዓጠቐ ንቑሕ መንእሰይ ንምፍራይ ኣብ ዝካየድ ዕማም ተራን ኣበርክቶን ናይ ኩሎም ኣካላት ክብ ክብል ኣዘኻኺሩ። ኣብ ከተማ ዓዲ ቀይሕ ብ25 ሰነ ኣብ ምዕቃብ ቅርስታት ዘተኮረ ጎስጓስ ተኻይዱ። ኣብቲ ኣፍልጦ ብምብራኽ ተራ ሕብረተሰብ ንምዕዛዝ ዝተወደበ ኣስተምህሮ፣ ወከልቲ ምምሕዳራት ከባቢ ሃዳሙ፣ ዑናቡር፣ ሓይነባ፣ ሕሽመለ፣ ተኾንዳዕን ማእለውያን ከም ዝተሳተፉ ወኪል ኤሪና ሓቢሩ። ኣብ ክፍሊ ቱሪዝም ዞባ ደቡብ ሓላፊ ኣሃዱ ጎስጓስን ሓበሬታን ኣብ ንኡስ ዞባ ዓዲ ቀይሕ ኣቶ ተስፋይ ግርማይ ኣብ ዝሃቦ ሓበሬታ፣ እቲ ዞባ ብሓፈሻ ንኡስ ዞባ ዓዲ ቀይሕ ድማ ብፍላይ ብቅርስታት ሃብታም ምዃኑ ብምጥቃስ፣ ነዚ መግለጺ ኤርትራዊ መንነት ዝኾነ ቅርስታትን ታሪኻዊ ቦታታትን ምዕቃብን ዜጋታት ከም ዝፈልጥዎን ከም ዝበጽሕዎን ምግባርን ኣብ ንቕሓት ዝተመርኮተ ሓባራዊ ጻዕሪ ከም ዝሓትት ኣገንዚቡ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ፣ ንኣገዳስነትን እዋናውነትን ናይቲ ጎስጓስ ብምጥቃስ ናብ ካልኦት ከመሓላልፎ ተማሕጺኑ። ተሳተፍቲ ብወገኖም ተመሳሳሊ ጎስጓሳት ክሕይልን ነቲ ቅርስታት ሓለዋ ክገብሩሉን ጸዊዖም። ኣብ ዞባ ማእከል ብምትሕብባር ሃማደኤ ምስ ሚኒስትሪታት ሃብቲ ባሕርን ሕርሻን ዝተወደበ ኣብ ምድላው መኣዛዊ መግብን ጥዕናዊ ረብሓታትን ዘተኮረ ናይ ሰለስተ ኣዋርሕ ስልጠና ክከታተላ ዝጸንሓ 90 ደቂ ኣንስትዮ ተመሪቐን። ኣብ ዕድመ ወሊድ ዝርከባ ነበርቲ ምምሕዳራት ከባቢ እምባጋልያኖ፣ ዱርፎን ጉልዕን ዝኾና ሰልጠንቲ ብ25፣ 26፣ 29 ሰነ እየን ወረቐት ምስክር ወሲደን። ሓላፊት ጨንፈር ሃማደኤ ዞባ ማእከል ወይዘሮ ኣለም በላይ፣ እቲ ስልጠና መቐጸልታ ናይቲ ማሕበር ብደረጃ ሃገር ዝወደቦ ናይ ኣሰልጠንቲ ስልጠና ከም ዝኾነ ገሊጻ። ካብ ሰልጠንቲ ወይዘሮ ራህዋ ኢዮብ፣ ሰልጠንቲ ኣብ ከባቢአን ኣብ ዝርከባ ዲጋታት ንዝፈረየ ዓሳታት ገፊፈን ንስድራ ቤተን ክቕልባ እውን ዝዓለመ ከም ዝኾነ ብምጥቃስ፣ ንቕሓተን ብምብራኽ ነቲ ኣብ ከባቢአን ዝርከብ ጸጋታት ብግቡእ ክጥቀማሉ ተላብያ። ኣብ ሃማደኤ ዞባ ማእከል ሓላፊት ማሕበራዊ ጉዳይ ወይዘሮ ኤልሳ ገብረሃንስ ብወገና፣ ጥዕናዊ ረብሓታት DMK፣ ምቁር ድንሽን ዓሳ ማይ ጥዑምን ብምጥቃስ፣ ብዝተፈላለየ ኣገባባት ተዳልዩ ኣብ ምውሓስ መኣዛዊ ትሕዝቶ መግቢ ዓቢ ተራ ከም ዝገብር ሓቢራ። ሃገራዊ ፌደሬሽን ቅድድም መኪናን ሞተር ብሽክለታን ትማሊ 30 ሰነ ኣብ ኣስመራ ከባቢ ቤት ጊዮርጊስ ውድድር ሰሪዑ። ኣብዚ ሚኒስተር ህንጻ ኣቶ ኣብርሃ ኣስፋሃን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ዝርከብዎም ሰበስልጣን ዝተረኽብሉ ኣጋጣሚ፣ ፕሬዚደንት ፌደሬሽን ቅድድም መኪናን ሞተርን ብሽክለታ ኮሎኔል ንጉሰ ግርማይ ኣብ ዘስምዖ ቃል፣ እቲ ብምኽንያት ጽምብል መበል 33 ዓመት ናጽነት ዝተወደበ ውድድር መቐጸልታ ናይቲ ኣብ ዝሓለፈ ዓመታት ክካየድ ዝጸንሐ ውድድራት ከም ዝኾነ ብምሕባር፣ ነዊሕ ታሪኽ ዘለዎ ፍቱው ቅድድም ሞተር ሃገርና ንምዕቃቡን ንምምዕባሉን ኣስተዋጽኦ ከም ዘለዎ ገሊጹ። ኣብዚ ውድድር ብጠቕላላ 62 ተወዳደርቲ ቅድድም መኪና ኣብ ሸሞንተ ምድባት፣ ማለት ካብ 1000 ሲሲ ጀመርቲ ክሳብ 2000 ሲሲ ቱርቦ ተኸፋፊሎም ክወዳደሩ እንከለዉ፣ ትሽዓተ ተቐዳደምቲ ሞተር ብሽክለታ ድማ ኣብ ምድብ 175 ሲሲ ከምኡውን 125 ሲሲ ውድድሮም ኣካይዶም። ኣብ መወዳእታ ናይዚ ብኤሪ ቲቪ ብቐጥታ ዝተፈነወን ብርክት ዝበለ ኣፍቃሪ ስፖርት ብኣካል ዝተዓዘቦን ውድድር ዕዉታት ወናጩን መዳልያታትን ተሸሊሞም። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣሜሪካ፣ ደቡብ ኮርያን ጃፓንን ኣብ ኤስያ ምስ ኔቶ ዝመሳሰል ወተሃደራዊ ኪዳን ንምምስራት መደብ ከም ዘለወን ሰሜን ኮርያ ወቒሳ። እዚ ዝግለጽ ዘሎ ሰለስቲአን ሃገራት ንመዓልታት ከም ዝቕጽል ዝተገልጸ ሓባራዊ ወተሃደራዊ ልምምድ ብ30 ሰነ ድሕሪ ምጅማረን እዩ። እቲ ልምምድ ወተሃደራዊ ዓቕመን ንምምዛን ምዃኑ እኳ እንተሓበራ፣ ብቐንዱ ንሰሜን ኮርያ መልእኽቲ ዘመሓላልፍ ምዃኑ ግና ተንተንቲ ይሕብሩ። ነቲ ስጉምቲ ብትሪ ዝተቃወመት ሰሜን ኮርያ ክልተ ባሊስቲክ ሚሳይላት ከም ዝፈተነት ገሊጻ ኣላ። ሰሜን ኮርያ ኣብ ዝሓለፈ ቀረባ መዓልታት ልዕሊ ፍጥነት ድምፂ ክውንጨፍ ዝኽእል ሚሳይል ብዓወት ከም ዝወንጨፈት ክትሕብር እንከላ፣ ደቡብ ኮርያ ግና እቲ ፈተነ ከም ዝፈሸለ ምግላጻ ይዝከር። ኣሜሪካን መሻርክታን ዘካይድኦ ዘለዋ ወተሃደራዊ ምንቅስቓሳት ንቕልውላው ሓውሲ ደሴት ኮርያ ናብ ወተሃደራዊ ረጽሚ ክሸሞ ከም ዝኽእል ክኢላታት ከጠንቅቑ ጸኒሖም እዮም። ኣሜሪካ ኣብ ግዛት ደቡብ ኮርያን ጃፓንን ልዕሊ 80,000 ወተሃደራት ኣዋፊራ ከም ዘላ ጸብጻባት የረድኡ። ኤውሮጳዊ ሕብረት ኣብ ልዕሊ ቤላሩስ ተወሳኺ እገዳ ከም ዝወሰነ ብ30 ሰነ ሓቢሩ። ቤላሩስ ኣብ ኩናት ዩክሬን ምስ ሩስያ ትተሓጋገዝ ከም ዘላ ብምውቃስ እዩ እቲ ሕብረት ነዚ ስጉምቲ ወሲዱ ዘሎ። ብመሰረት እቲ እገዳ ኤውሮጳዊ ሕብረት ካብ ቤላሩስ ከእትዎ ንዝጸንሐ ፍርያት ማዕድን ከቋርጾ እንከሎ፣ ናብቲ ሃገር ክልኮ ንዝጸንሐ ኣብ ምምዕባል ጽላት ቴክኖሎጂ ዝሕግዝ ፍርያት ድማ ደው ኣቢልዎ ኣሎ። ነቲ ስጉምቲ ዘይሕጋዊ ክብል ዝኾነነ መንግስቲ ቤላሩስ ተመሳሳሊ ምላሽ ከም ዝህበሉ ኣፍሊጡ። ኤውሮጳዊ ሕብረት ብዘይካቲ ኣብ ልዕሊ ሩስያ ዝውስኖ ዘሎ ተደጋጋሚ እገዳታት ኣብ ልዕሊ መሻርክታ እውን ተመሳሳሊ ስጉምታት ይወስድ ከም ዘሎ ጸብጻባት የረድኡ። ይኹን እምበር እቲ ተጻባኢ ስጉምታት ኣብ ልዕሊ ኣባላቱ ቁጠባዊ ቅልውላው የስዕብ ከም ዘሎ ናይ ቀረባ ተዓዘብቲ ይጠቕሱ። ፓኪስታን ካልኣይ ዙርያ ምምላስ ዘይሕጋውያን ኣፍጋናውያን ስደተኛታት ከም እትጅምር ኣፍሊጣ። ኣብዚ ናይ ካልኣይ ዙርያ መስርሕ ልዕሊ 800,000 ኣፍጋናውያን ቦለንቶም ናብ ዓዶም ክምለሱ ጸዊዓ ዘላ ፓኪስታን ነቲ ጻውዒት ምስ ዘየኽብሩ ኣስገዳዲ ስጉምቲ ከም እትወስድ ኣነጺራ። ፓኪስታን ኣብ ዝሓለፈ ዓመት ልዕሊ 540,000 ዘይሕጋውያን ኣፍጋናውያን ስደተኛታት ናብ ሃገሮም ከም ዝመለሰት ይፍለጥ። መንግስቲ ኣፍጋኒስታን ጎረቤቱ ፓኪስታን ትወስዶ ዘላ ስጉምቲ ንዲፕሎማስያዊ ዝምድና ክልቲአን ሃገራት ብኣሉታ ከም ዝጸሉ ብምጥቃስ ኮኒንዎ ኣሎ። ኣብ ፓኪስታን ካብ ዘለዉ ልዕሊ 4 ሚልዮን ዘይሕጋውያን ስደተኛታት ዳርጋ ፍርቆም ኣፍጋናውያን ምዃኖም እዩ ዝግለጽ። ኣብ ኣፍጋኒስታን ን20 ዓመታት ዝቐጸለ ወተሃደራዊ ወፍሪ ኣሜሪካ ብዘስዓቦ ኲናት ኣስታት 30 ሚልዮን ዜጋታት እታ ሃገር ተጸበይቲ ህጹጽ ረድኤት ኮይኖም ምህላዎም ጸብጻባት ይጠቕሱ። መንግስቲ ግሪክ ኣብዚ እዋን እዚ ኣብ ሰፊሕ ክፋል ሃገሩ ተኸሲቱ ዘሎ ሓደጋ ባርዕ መሮር ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ ባርዕ ብፍላይ ኣብ ከባቢ ርእሰ ከተማ ኣቴንስ ከቢድ ዕንወት የውርድ ከም ዘሎ ጠቒሱ ዝጠቐሱ ጸብጻባት ነበርቲ ህይወቶም ንምድሓን ክግዕዙ ትእዛዝ ተመሓላሊፉሎም። ኣብቲ ከባቢ ተኸሲቱ ዘሎ ብርቱዕ ዋዕን ንፋስን ነቲ ሓደጋ መሊሱ የጋድዶ ከም ዘሎ ሰብ መዚ ስርሒት ምድሓን ህይወት ግሪክ ገሊጾም። በዚ ድማ እቲ ሓደጋ ንመዓልታት ክቕጽል ከም ዝኽእል እቶም ሰብ መዚ ኣጠንቂቖም። ምስ ማእከላይ ባሕሪ ኣብ ዘወዳውባ ሃገራት ተኸሲቱ ዘሎ ባርዕ ብርቱዕ ዋዒ ጠንቂ ተደጋጋሚ ሓደጋታት ባርዕ መሮር ይኸውን ከም ዘሎ እዮም ክኢላታት ዝሕብሩ። ኣብ ሶርያ ተኸሲቱ ብዘሎ ግዳማዊ ምትእትታው ዘስዓቦ ቅልውላው ኣስታት 60% ካብ ህዝቢ እታ ሃገር ኣብ ክቱር ጥሜት ከም ዝወደቐ ጸብጻባት ሓቢሮም። ቅድሚ 2011 ማለት ግጭት ሶርያ ቅድሚ ምጅማሩ ዓመታዊ ፍርያት ስርናይ ኣስታት 60 ሚልዮን ኩንታል ከም ዝነበረ፣ ኣብዚ እዋን እዚ ግና እቲ ኣሃዝ ናብ ኣስታት ፍርቂ ሚልዮን ኩንታል ከም ዝወረደ እቶም ጸብጻባት ኣረዲኦም። ዝሰፍሐ ፍርያም መሬት ሶርያ ኣብ ትሕቲ ቁጽጽር ሰራዊት ኣሜሪካን እቲ ግዳማዊ ሰራዊት ዝድግፎም ሚሊሻታትን ከም ዝርከብ ዝሓበሩ እቶም ጸብጻባት፣ እቲ ብንኡስ መጠን ዝርከብ ዘሎ እቶት እውን ኣሜሪካ ዘሚታ ከም እተጉዕዞ ይገልጹ። ማዕድናትን ፍርያት እኽልን ዝጸዓና ዓበይቲ መካይን ኣሜሪካ ብሕቡእ ካብ ሶርያ ክወጻ መዓልታዊ ተርእዮ ኮይኑ ከም ዘሎ እዮም ናይ ቀረባ ተዓዘብቲ ዘረድኡ። ሶርያ ድሕሪ እቲ ግጭት ካብ ነዳዲ ጥራይ ክትረኽቦ ዝግባኣ ልዕሊ 100 ቢልዮን ዶላር ከም ዝኸሰረት ጸብጻባት ይጠቕሱ። እስራኤል ኣብ ልዕሊ ሊባኖስ ከተካይዶ ንእትኽእል ወተሃደራዊ ስርሒት ኢዳ ጣሚራ ከም ዘይትርእዮ ኢራን ኣጠንቂቓ። ኣብ ልዕሊ ሊባኖስ ዝውላዕ ኲናት ንመላእ ዞባ ማእከላይ ምብራቕ ኣብ ጸጥታዊ ሓደጋ ዘእቱ ምዃኑ ዝጠቐሰ መንግስቲ ኢራን፣ ሃገራት ናይቲ ዞባ ብሓባር ክምክትኦ ጸዊዓ። ሰራዊት እስራኤል ድሕሪ ወሽመጥ ጋዛ ንምንቅስቓስ ሒዝቡላህ ንምድምሳስ ናብ ሊባኖስ ከም ዘቕንዕ ኣብ ዝሓለፈ ቀረባ መዓልታት ምእማቱ ይዝከር። በዚ ድማ ኣብ መንጎ እስራኤልን እቲ ምንቅስቓስን ዳግማይ ውግእ ክውላዕ ተኽእሎ ከም ዘሎ ምስቲ ከባቢ ቅርበት ዘለዎም ወገናት ከጠንቅቑ ጸኒሖም። እዚ ከምዚ ኢሉ እንከሎ፣ ትማሊ 30 ሰነ ክልቲኦም ወገናት ሕድሕዳዊ ምልውዋጥ ደብዳብ ከም ዘካየዱ ተቓሊሑ። እስራኤል ኣብ ደቡባዊ ሸነኽ ሊባኖስ ኣብ ልዕሊ ዝርከብ ሓያሎ ዒላማታት ሒዝቡላህ ክትድብድብ እንከላ፣ እቲ ምንቅስቓስ ድማ ኣብ መዓስከራት ሰራዊት እስራኤል ደብዳብ ከም ዘካየደ ሓቢሩ። ምትፍናን ክልቲኦም ወገናት፣ እስራኤል ኣብ ልዕሊ ወሽመጥ ጋዛ ወተሃደራዊ ስርሒት ድሕሪ ምጅማራ መሊሱ ከም ዝኸረረ ይፍለጥ። ኣብ ሰሜናዊ ምብራቕ ናይጄርያ ብዝተፈጸመ ነፍሰ ቅትለታዊ መጥቃዕቲ ቦምብ ብውሑድ 18 ሰላማውያን ሰባት ከም ዝተቐትሉ ማዕከናት ዜና ኣቃሊሐን። በቲ ኣብ ጽምብል መርዓ፣ ስነ ስርዓት ቀብሪ ከምኡውን ሆስፒታል ብሽበራውያን ደቂ ኣንስትዮ ዝተኻየደ መጥቃዕታት ህሱያት ዝርከብዎም ልዕሊ 30 ከም ዝቖሰሉ፣ በዚ ድማ ቁጽሪ ምዉታት ክዛይድ ከም ዝኽእል ተኣሚቱ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ምስ ጉጅለ ቦኮ ሓራም ምትእስሳር ክህልዎም ከም ዝኽእል ግና ጥርጣረታት ኣሎ። ዕጡቕ ጉጅለ ቦኮ ሓራም ካብ 2009 ኣብቲ ከባቢ ብዘካየዶ ዘሎ ሽበራዊ መጥቃዕታት ልዕሊ 40,000 ሰባት ክቕተሉ እንከለዉ፣ ልዕሊ 2 ሚልዮን ከም ዝተመዛበሉ ጸብጻባት ይጠቕሱ። ብሰንኪ እቲ ሽበራዊ ተርእዮታት ሰሜናዊ ሸነኽ ናይጄርያ ኣብ ጸጥታዊ ቅልውላው ተሸሚሙ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይገልጹ። ዝኸበርኩም ተኸታተልትና፣ ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታት ክደግመልኩም። ኣብ ንኡስ ዞባ ኣፍዓበት ኣተግበርትን ተግበርትን ኣካላት ዝተሳተፍዎ ዘተ ኣብ መደባት ልምዓት ተኻይዱ። ማሕበር ኣርባሕቲ ንህቢ ንኡስ ዞባ ሎጎ ዓንሰባ ውሕስነቱ ዝተረጋገጸ መዓር ብርትዓዊ ዋጋ ንምቕራብ ይሰርሕ ኣሎ። ኣብ ከተማ ዓዲ ቀይሕ ንቕሓት ሕብረተሰብ ንምብራኽ ዝዓለመ ጎስጓስ ዕቃበ ቅርስታት ተኻይዱ። ኣሜሪካን መሻርኽታን ኣብ ኤስያ ምስ ኔቶ ዝመሳሰል ኪዳን ንምምስራት መደብ ከም ዘለወን ተገሊጹ። ኤውሮጳዊ ሕብረት ኣብ ልዕሊ ቤላሩስ ተወሳኺ እገዳ ከም ዝወሰነ ሓቢሮም። ፓኪስታን ካልኣይ ዙርያ ምምላስ ዘይሕጋውያን ኣፍጋናውያን ስደተኛታት ከም ትጅምር ኣፍሊጣ። ንሎም ሶኒ 1 ሓምለ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብ ዝተፈጺሙ፣ ምስ ዝተረፉ መደባት ኤሪ ቲቪ ክንገድፈኩም። ብወገንና ብሩኽ መዓልቲ።